ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶሙናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት መንግስቲ ኤርትራ ካብ ህዝቢ ክመጽኑ ዝኽእል ተቃውሞ ንምግታን ሒዝዎ ዘለዎ ፖለቲካዊ መስመር ኣብ ህዝቢ ከም ዝሰርጽ ንምግባርን ኣብ ሓያል ፖለቲካዊ ጎስጓስ ተጸሚዱ ከም ዘሎ ምንጭታት ሬድዮ ረና ሓቢሮም። ሓደ ኣብነት ናይዚ መንግስቲ ኤርትራ ብጽዑቕ ዝሰርሓሉ ዘሎ ጎስጓስ ካብ ዝተፈላለያ ሚኒስትርታትን ቤት ጽሕፈታትን ንዝተዋጽኡ ውልቀ ሰባት ፖለቲካዊ ትምህርቲ መሃብ ምዃኑ ምንጭታትና ብተወሳኺ ገሊጾም። እዚ ኣብ ኮሌጅ ማይ ነፍሒ ዝወሃብ ዘሎ ብስልጠና ፖለቲካዊ ሳይንስ ተሰሚ ዘሎ ዘመተ መሰረታዊ ዕላምኡ ህዝቢ ኤርትራ ኣብ ዝሓለፈ ዓመት ኣርእይዎ ዘሎ ተቃውሞን ሓያል ድፊኢት ንለውጥን ከይገንፈለ እንከሎ ኣንፈት ህዝቢ ንምጥምዛዝ ዘተኮረ ምዃኑ እዩ ዝግለጽ። ኣቐድማ ቢሉ ተመሳሳሊ ስልጠናታት በብእብረ ካብ ሚኒስትርታት ንዝርቅሑ ሰባት ኣብ ናቕፋዩ ክወሃብ ጸኒሑ። እቲ ስልጠና ብተወሳኺ እሙናት ኣገልገልቲ ኣለሌኻ ፖለቲካዊ ስነ ሓሳብ ስርዓት ናብ ህዝቢ ንምዝራእ ምዃኑ ዝገለጹ ምንጭታት ኤረና እንተኾነ ግና ብትእዛዝ ዝፍጸም ዘሎ ትምህርቲ ስለ ዝኾነ ካብ ተሳተፍቲ እውን ልዑል ተቐባልነት ኣይረኸብን ዘሎ። ንሓያሎ ሳምንታት ኣብ ወጥርን ክትዕን ዝጸንሐ ዘተ ሰላም ሱዳን ብምፍራሙ ዝተጸውዐ ናይ ጽምብል መዓልቲ ኣብ ህዝቢ ሱዳን ዝተሓዋወሰ ስምዒት ፈጢሩ። እቲ ቀዳም 17 ነሓሰ ክኸውን ዝተመርጸ ጽምብል ብኣማይታ ሸሓት ዝቝጸሩ ሱዳናውያን እኳ እንተተጸንበርዎ ዝበዝሖ ኸባቶም ውግእ ሓድሕድን ምቅታልን ደው ምባሉ ደኣ እምበር ነቲ ስምዕ ሰላም ሙሉእ ብምሉእ ተኣማሚኖምሉ ከም ዘይኮኑ ንማዕከናት ዜና ዓለም ገሊጾም። ከም ዝፍለጥ ሓያሎ ዕጡቓት ተቃወምቲ ውድባት ነቲ ስምዕ ሰላም ስለ ዘይደገፍኦ ኣብቲ ጽምብል ከም ዘይሳተፋ ኣቐዲመን ኣፍሊጠን እየን። ፖለቲከኛታት ሱዳን ብወገኖም ኣብ ዝህቦ ዘለዉ ትንታነ እቲ ወተሃደራዊ ቆንስል ንዝመጽእ ዓመትን መንፈቕን ስልጣን ኣብ ዝሕዘሉ ንኩሉ ክገጥሞ ዝኽእል ዕንቅፋት ዝበሎ ሓይሊ ብስቱር ከጥፍእ ዕድል ክረክብ ይኽብሉ እቲ ቆንስል ስልጣኑ ክገድፍ መደብ ከም ዘይብሉ ይገልጹ። እዚ ብሓያሎ ፖለቲከኛታት ሱዳን ተቐባልነት ዘይረኸበ ስምምዕ ሰላም ንጠለብ ህዝቢ ሱዳን ዝምልስ ኣይኮነን ክብል ሰውራዊ ግንባር ሱዳን ብወገኑ ነቲ ጽምብል ተሓሲምዎ ኣሎ። መራሕቲ ሃገራት ደቡብ ሱዳን፣ ኬንያ፣ ጫድን ኢትዮጵያን ኣብቲ ጽምብል ናይ ክብሪ ዕዱማት ክኾኑ እንከለዉ ወከልቲ ኩዌት፣ ስዑድ ዓረብን ባሕሪንን ከዓ ክርከቡ ምዃኖም ማዕከናት ዜናታ ሃገር ገሊጸን። መንግስቲ ኢትዮጵያ ካብ ንግዳዊ ባንኪ ሃገሩ ተለቂሕዎ ዘሎ ገንዘብ ነቲ ባንኪ ዓብዪ ስጋት ኮይንዎ ከም ዘሎ ተገሊጹ። ንግዳዊ ባንኪ ኢትዮጵያ ንክልተ መዓልታት ድሕሪ ዘካየዶ ኣኼባ ብዘውፅኦ መግለጺ ንመንግስቲ እታ ሃገር 412.5 ቢልዮን ብር ኣለቂሕዎ ከም ዘሎ ሓቢሩ። ኣብዘን ዝሓለፈ 5 ዓመታት መንግስቲ ኢትዮጵያ ዓመታዊ 25 ቢልዮን ብር ጥራይ ክኸፍል ምጽንሑ እዚ ከዓ ወለድ ናይቲ ልቓሕ ጥራይ ምዃኑ ተገሊጹ። መንግስቲ ኢትዮጵያ 386 ቢልዮን ብር ካብቲ ዝወሰዶ ልቓሕ ንመንግስታውያን ትካላት ከም ዝዓደሎ ዝገለጸ እቲ ንግዳዊ ባንክ ከም ዲጋ፣ ፋብሪካታት ሽኮር፣ መገዲ ባቡር፣ በዓል መዚ ኤሌክትሪክ ዝኣመሰሉ ዓበይቲ ፕሮጀክታት ንምምዋል ከም ዝተጠቕመሉ ሓቢሩ። እንተኾነ ዝበዝሐ ካብቲ ዝተመወለ ፕሮጀክታት ኣብ መፈጸምታ ብዘይምብጽሑ ፋይናንሳዊ ኣታዊ ከኻዕብት ስለ ዘይከኣለ ነቲ ንግዳዊ ባንክ ስጋት ፈጢሩሉ ከም ዘሎ እዩ ዝግለጽ። መምሕዳር ቀዳማይ ሚኒስትር ኣብይ ንንጥፈታት ንግዳዊ ባንክን ባንኪ ልምዓትን ተሃገር እተጻሪ ፍልይቲ ኮሚቴ ከም ዘቑመ ዝዝከር እዩ። ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት ጅቡቲ ካብ 16 ነሓሰ ሒዙ ኣብ ኣስመራ ብዝካየድ ዘሎ ግጥማት ሴካፋ ካብ ምስታፍ በኺራ እቲ ሃገር 11 ሃገራት ማእከላይን ምብራቕን ኣፍሪቃ ክሳተፍኦ ምዃነን ኣቐዲሙ ካብ ዝተሓበረ ግጥማት ኩዕሶ እግሪ ከም ዝበኸረት ንኣዳለውቲ ኮሚቴ ብወግዒ እኳ እንተፍለጠት ዘይተሳተፈትሉ ምኽንያት ግና ኣይነጸረትን። ጅቡቲ ካብቲ ክሳብ 1 መስከረም ኣብ ኤርትራ ዝቕጽል ግጥማት ሴካፋ ዘይትሳተፈሉ ዘላ ምኽንያት ብሰንኪ ስእነት ባጀት ምዃኑ ዝጠቕሱ ኣለዉ። ይኹን እምበር እቲ ሃገር ኣብ ናይ መወዳእታ ሰዓት ነቲ ውሳኔ ዝወሰደትሉ ምኽንያት ፖለቲካዊ ምዃኑ ካልኦት ወገናት የረድኡ። ምስ ታንዛንያን ሱዳንን ኣብ ጉጅለ 3 ተመዲባ ዝነበረት ጅቡቲ ካብዚ ናይ ኣስመራ ግጥም ድሕሪ ምስሓባ እቲ ምድብ ኣብ ክልተ ጉጅለታት ዳግመ ምትዕራይ ክግበረሉ እዩ ተገዲዱ። መራሕቲ ኤርትራን ጅቡትን ንምቅራብ ብቐዳማይ ሚኒስተር ኢትዮጵያ ኣብይ ኣሕመድን ንጉስ ስዑድ ዓረብ ሳልማን ቢን ዓብደልዓዚዝ ኣል ስዑድን ዝተወስደ ተበግሶ ከምቲ ዝተሓስቦ ክቕጽል ኣይከኣለን።
ፕረዚደንታት ኤርትራን ጅቡትን ድሕርቲ ኣብ መስከረም 2018 ኣብ ስዑድ ዓረብ ዘካየድዎ ፈላም ርክብ ካብ ናብን ኣስመራን ጅቡትን ክበጽሑ መደባት እኳ እንተነበረ ክሳብ ዝእዋን እዚ ኣብ ግብሪ ኣይወዓለን። ፕረዚደንት ጅቡቲ ምስ ኤርትራ ዘሳሕብ ከባቢታት ናይ መወዳእታ ውሳኔ ከይተዋህቦ ዝምድና ክልቲአን ሃገራት ናብ ንቡር ክምለስ ኣይክእልን እዩ ዝብል መርገጺ ሒዙ መጽንሑ ይፍለጥ። ኢትዮጵያ 52.57 ቢልዮን ዶላር ወይ ድማ 1.5 ትሪልዮን ብር ውህሉል ዕዳ ከም ዘለዋ ተገሊጹ። ዘሪፖርተር ካብ ሚኒስትሪ ፋይናንስን ገንዘብን ሃገር ንዝረኸቦ ሰነድ ብምውካስ ኣብ ዘቕረቦ ጸብጻብ እቲ 26.93 ቢልዮን ዶላር ካብ ወፃኢ ሃገራት ዝተዋህለለ ክኸውን ከሎ እቲ ዝተረፈ 25.6 ቢልዮን ዶላር ድማ ካብ ናይ መንግስቲ ባንክ ዝተወስደ ለቓሕዩ። መንግስቲ ኢትዮጵያ ካብ ባንክታት ዝተለቅሑ ዕዳ ኣብ ግዚኡ ክመልሶ ብዘይምኽኣሉ ዓመታዊ 25 ቢልዮን ዶላር ወለድ ይውሰኾ ከም ዘለውን እቲ ጸብጻብ ብተወሳኺ ጠቒሱ። መንግስቲ ኢትዮጵያ ካብ ሃገራዊ ባንክ፣ ንግዳዊ ባንክን ባንክ ልምዓትን ዝተለቅሑ ገዚፍ ዕዳ ነተን ሃገራውያን ባንክታት ዓብ ስጋኣት ኮይንዎን ከም ዘሎ እዩ ተገሊጹ። ብፍላይ ንግዳዊ ባንኪ ኢትዮጵያ ከቢድ ሓደጋን ጸላሊዎ ከም ዘሎ እቲ ካብ ሚኒስትሪ ፋይናንስን ገንዘብን ኢትዮጵያ ዝቐረበ ሰነድ የመልክት። ኢትዮጵያ ካብ ወፃኢ ዘለዋ ውህሉል 26.93 ቢልዮን ዶላር ዕዳ ካብ ኣየኖት ሃገራት ወይ ፊናንሳውያን ትካላት ምዃኑ ብዝርዝር ኣይቀረበን። እንተኾነ እቲ ዕዳ ካብ ባንኪ ዓለም፣ መንግስታት ቻይና፣ ኣሜሪካን ኤሮጳን ክኸውን ከም ዝኽእል ይግመት። እቲ 15.73 ቢልዮን ዶላር መንግስቲ ኢትዮጵያ ብቐጥታ ዝተለቅሑ ክኸውን ከሎ እቲ 11.17 ቢልዮን ዶላር ድማ ከም ወሃብቲ ኣገልግሎታት ቴሌኮሙኒኬሽን፣ ኤሌክትሪክ፣ ጻዕትን መንገዲ ኣየርን ዝኣመሰላ ዝተፈላለያ ትካላት ልምዓት ኢትዮጵያ ንኽልቅሖ መንግስቲ ብውሕስነት ዝኸተመሉ እዩ። መንግስቲ ዩጋንዳ ብሓገዝ ትካል ህዋይ ናይ ቻይና ኣብ ልዕሊ ተቓምቲ ሰልፍታት ስልያ ይካየድ ከም ዘሎ ተገሊጹ። ወርልድ ስትሪት ጆርናል ዝተባህለ ናይ ኣሜሪካ ጋዜጣ ብዘቕረቦ ጸብጻብ እቲ ህዋይ ዝተባህለ ናይ ቻይና ትካል ኤሌክትሮኒክስ ንኣባላት ስልያ መንግስቲ ዩጋንዳ ብምሕጋዝ ንህቡብ መራሒ ተቃዋሚ ሰልፊ ሃገር ቦቢ ዋይን ኣብ ምጽንጻን ከም ዝተዋፈረ ኣረድዩ። እቲ ትካል ንስካይፕ፣ ዋትሳፕ፣ ፌስቡክን ካልእ በቲ ህቡብ መራሒ ተቃዋሚ ዩጋንዳ ዝውነኑ መርበባት ማሕበራዊ ሚድያን ብምስርሳር ዝተለዋወጦም ሓበሬታ ብመንግስቲ ከም ዝፍተሹ ገይሩ። ኣብ ልዕሊ እዚ መስመራት ቴሌፎን ቦቢ ዋይንን ካልኦት ፖለቲከኛታትን ክጠልፍ ከም ዝኽኣለ ተሓቢሩ። እንተኾነ መንግስቲ ዩጋንዳ እቲ ብማዕከናት ዜና ዝቐርብ ዘሎ ክሲ ውፁእ ሓሶትን ፕሮፓጋንዳዊ ዘመተን እዩ ክብል ነጺግዎ ኣሎ። ኣምባሳደር ቻይና ኣብ ዩጋንዳ ዘንግ ዙኪያንግ ንመንግስቲ ዩጋንዳ ብምድጋፍ ትካል ሃገሩ ኣብ ናይ ስልያ ስራሕ ከም ዘይተዋፈረ ምጥባቑ ዴይሊ ሞኒተር ካብ ካምፓላ ሓቢራ። ቦቢ ዋይን ኣብ 2021 ኣብ ዩጋንዳ ብዝካየድ ምርጫ ን33 ዓመታት ስልጣን ቢሒቱ ንዝርከብ ፕረዚደንት ዩዌሪ ሙሴቬኒ ክብድህ ተስፋ ተነቢሩሉ ዘሎ ህቡብ መንእሰይ ፖለቲከኛት ሃገር እዩ። መንግስቲ ዩጋንዳ ኣብ ቴሌኮሙኒኬሽን፣ ዲጂታል ቴክኖሎጂ፣ ኤሌክትሮኒክስን ምስ መንግስቲ ቻይና ስምዕ ድሕሪ ምኽታሙ ኩባንያ ህዋይ ኣብቲ ሃገር ኣብ ሓያሎ መንግስታዊ ንጥፈታት ተዋፊሩ ከም ዘሎ እዩ ዝግለጽ። እቲ ናይ ቻይና ዓርሞሽሽ ትካል ኤሌክትሮኒክስ ብዘይካብ ዩጋንዳ ኣብ ሓያሎ ሃገራት ኣፍሪቃ እውን ኣብ ተመሳሳሊ ናይ ስልያን ምጽንጻንን ተግባራት ብምውፋር ዕድመ መለኽቲ ስርዓታት ኣፍሪቃ የናውሕ ከም ዘሎ ይውቀስ። መንግስቲ ዛምቢያ እውን ምዝ ትካል ብምትሕብባር ተመሳሳሊ ናይ ስልያ ተግባራት ይፍጽማሎ ንዝብል ዘቐረበሉ ክሲ ነጺጉ። ኣብ ውሽጣዊ ፖለቲካዊ ሃገራት ዘይምእታው ብዝብል ጉልቡ ፖሊሲ ቻይና ንወፍርን ንግድን ሃገራት ኣፍሪቃ ንምብሓት ንመለኽቲ ስርዓታት ዛህጉር ብዝከኣላ ትሕግዝ ከም ዘላ ዝፍለጥ እዩ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሰሉስ ፍጻሜታት ሓይሊ ባሕሪ ሊብያ ኤርትራውያን ዝርከብዎም ልዕሊ 300 ስደተኛታት ካብ ማእከላይ ባሕሪ ከም ዝሓዘ ገሊጹ። ኣፈኛት ሓይሊ ባሕሪ ጀነራል ኣዩብ ቃስም ንኣገልግሎት ዜና ፈረንሳ ብዝሃቦ ሓበሬታ መሰረት እቶም ብ17 ናሓሰ ዝተታሕዙ ስደተኛታት መብዛሕትኦም ካብ ከተማ ኾምስ ዝተበገሱ እዮም። ኣብ 4 ዝንፍሓ ጀላቡ ዝተጻዕኑ 35 ደቂ ኣንስትዮን 11 ቆልዑን ዝርከብዎም 278 ስደተኛታት ካብ ኾምስን ሰብራታን ድሕሪ ምብጋሰን ክተሓዛ እንከለዋ 57 ስደተኛታት ዝጸዓነት ካልእ ጀልባ ድማ ካብ ዛውያ ዝተበገሰት ምዃና እቲ ጸብጻብ ይጠቅስ። ካብ ጠራብሎስ 120 ኪሎ ሜትር ንምብራቕ ርሒቓ ትርከብ ኾምስ ብዙሓት ኤርትራውያን ብሕማቕ ተታሒዞም ከም ዘለውን ካብ ባሕሪ ዝተገፍዐ ሬሳታት ብጾቶም ክቐብሩ ከም ዘይከኣሉን ብምረት ክገልጹ ጸኒሖም እዮም።
ንሱዳን ን30 ዓመታት ዝመርሐ ፕረዚደንት ነበር ዑመር ሓሰን አልበሽር ብክሲ ብልሽውናን ምጥፍፋን ናብ ፍርዲ ቀሪቦ። እቲ ፕረዚደንት ትማሊ 19 ነሓሰ ኣብ ካርቱም ናብ ዝርከብ ቤት ፍርዲ ዝቐረበሉ ብጉልባ ብያብ ብዝሒ ሃብቲ ምኽዕባቱን ካብ ሃብቲ ሃገር ዘጠፋፍኦ ናይ ወፃኢ ሸርፊ ኣብ ናይ ውልቁ ካዝና ምቕማጡን እዩ ተኸሲሱ። ኣብ 2005 ኣብ ዳርፉር ተፈጺሙ ብዝበሃል ዓሌታዊ ህልቂት ብኣህጉራዊ ቤት ፍርዲ ገበንኛታት ዝህደን ዑመር ሓሰን አልበሽር ኣንጻሩ ዝተጓሃረ ህዝባዊ ናዕቢ ዝሓለፈ ዓመት ካብ ስልጣን ድሕሪ ምእላዩ ኣብ ሃገሩ ንኻልኣይ ግዜ እዩ ናብ ፍርዲ ዝቐርብ ዘሎ። ንሱ ጉዳዩ ንኻልኣይ ግዜ ናብ ፍርዲ ዝቐርብ ዘሎ ንሲቪካውያን ማሕበራትን ፖለቲካውያን ሰልፍታትን ዝሓቆፈ ምንቅስቓስ ንዲሞክራስን ስልጣን ብሒቱ ዘሎ ወተሃደራዊ ባይቶ ሱዳንን ምርጫ ክሳብ ዝካየድ ን3 ዓመታት ዝጸንሕ ግዜያዊ መሰጋገር መንግስቲ ብልፍንቲ ንምቋም ስምምዕ ኣብ ዝኸተሙሉ ኣጋጣሚ እዩ። ናብ ጎደና ዲሞክራሲ ዶ ናብ ዝበኣሰ ምልክኽ ትወድቕያ ኣብ ቀራና መገዲ ትርከብ ሱዳን ሓደ ካብቲ ዝዓበየ ብድሆታታ ገጢምዋ ዘሎ ቁጠባዊ ቅልውላው እዩ። እታ ሃገር ገጢምዋ ዘሎ ቁጠባዊ ቅልውላው ብዘይካቲ ድሕሪ ምፍላይ ደቡብ ሱዳን ካብ ነዳዲ ዝርከብ ዝነበረ እቶት ምቁራፁ ሰበስልጣን ስርዓት በሽር ዝፍጽምዎ ዝነበሩ ብልሽውናታትን ምጥፍፋን ምዃኑ ዝተፈላለዩ ጸብጻባት እታ ሃገር የመልክቱ። ብኣመንቲ ሽዓ ዝምራሕ ሁቲ ናይ የመን ንመጀመርያ እዋኑ ኣብ ኢራን ኣምባሳደር ምምዛዙ ኣብቲ ዞባ ተወሳኺ ወጥሪ ፈጢሩ። ኣብ የመን ዓብላሊ ወተሃደራውን ፖለቲካውን ቦታ ሒዙ ዝርከብ ሁቲ ኣብ ኢራን ኣምባሳደር ምምዛዙ ዘይኮነ ኢራን ካብቲ ብኣህጉራዊ ደረጃ ከም መንግስቲ ተቐባልነት ዘይረኸበ ሁቲ ዝተሸመ ኣምባሳደር ብወግዒ ምቕባላዩ ነቲ ወጥሪ ጋዲድዎ። ን5 ዓመታት ኣብ ሪያድ ኣብ ስደት ዝርከብ መንግስቲ የመን ኢራን ሓደ ካብ ዕጡቕ ንዝተመዘዘ ወኪል ከም ናይ የመን ኣምባሳደር ምቕባላ ኣህጉራዊ ውዕላት ብምትሓሳ ኸሲሱ። ሁቲ ኣብ ኢራን ናይ መጀመርያ ኣምባሳደር ከም ዝመዘዘ ብወግዒ የፍልጥ እምበር ኢራን ብዛዕባ ምምዛዝ ሓድሽ ኣምባሳደር ሁቲ ይኹን መንግስቲ የመን ዝሃቦ ግብረ መልሲ ብዝምልከት ወግዓዊ መግለፂ ሃበትሉን። ይኹን እምበር ላዕለዋይ መራሒ ኢራን ኣያቶላህ ዓሊ ኻመናኢ ንሓደ ካብ ኣፈኛታት ሁቲ ዝኾነ መሐመድ ዓብዱልሰላም ኣብ ቴሄራን ዝርከብ ቤት ጽሕፈቱ እናተቐበለ ዘርኢ ስእሊ ብሚኒስትሪ ጉዳያት ወፃኢ ኢራን ተዘርጊሑሎ። ኢራን ንሑቲ ወተሃደራውን ፖለቲካውን ደገፍ ትህብ ኣላ ክብላ ስዑድ ዓረብን ሕቡራት ኢማራትን ዝርከበን ሃገራት ወሽመጥ ክኸሳት ጸኒሐን እየን። ኣልሑቲ ርእሰ ከተማ ሰንዓ ዝርከቦ ንዝበዝሐ ክፋል የመን ተቖጻጺሩ ይርከብ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ታሪክ ህይወት ናይ ሓደ ካብቶም ኣብ ኤርትራ ን18 ዓመታት ተኣሲሮም ዘለዉ ጋዜጠኛታት ዝኾነ ኤርትራዊ ሽወደናዊ ዳዊት ይስሐቅ እትድስስ መጽሓፍ ብቋንቋ ሽወደን ተሓቲማ ናብ ህዝቢ ተዘርጊሓ። ኣዳላው ናይዛ 230 ገጻት ዘለዋ መጽሓፍ ሓደ ካብቶም ኣብ ሽወደን ህቡባት ጋዜጠኛታት ዝኾነ ማርቲን ሽብየ እዩ። እታ ንዳዊት ምንዳይ ዘርእስታ መጽሓፍ ትማሊ 19 ነሓሰ ኣብ ከተማ ሽወደን በጊዒ ኣብ ዝተዘርጋሕትሉ ስድራ ቤት ዳዊት ይስሐቅ ዝርከብዎም ኣስታት 300 ዕዱማት ከም ዝተረኽቡ ወኪል ኤረና ካብቲ ቦታ ሓቢሩ። ጋዜጠኛን ጸሓፍን ማርቲን ሽብየ ኣብዘን ዝሓለፈ 4 ዓመታት 2 ግዜ ናብ ኤርትራ ክበጽሕ ፍሉይ ሓለፋ ዝተገብረሉ ሽወደናዊ እዩ። ንሱ ኣቐዲሙ ብዛዕባ እቲ ምስ ካልኣዩ ሽወደናዊ ጋዜጠኛ ኣብ ኢትዮጵያ ዘሕለፍዎ 438 ናይ ማእሰርቲ መዓልታት እትገልጽ መጽሓፍ ከም ዘቕረበ ይዝከር። እታ መጽሓፍ ኣብ ሽወደን ሓንቲ ካብተን ብብዝሒ ዝተሸጣ ክትከውን በቂዓያ። እዛ ንታሪክ ህይወት ኤርትራዊ ሽወደናዊ ጋዜጠኛ ዳዊት ይስሐቅ እትድስስ መጽሓፉን ኣብ ሽወደን ልዑል ተቐባልነት ከም ዘለዋ ትጽቢት ተነቢሩሎ። መንግስቲ ኤርትራ ዳዊት ይስሐቅ ዝርከቦም ብውሕዱ 11 ጋዜጠኛታት ንኣስታት 18 ዓመታት ዳህዮም ከም ዝጠፉ ገይሩ ምህላው ይፍለጥ። ካብ ማእከላይ ባሕሪ ድሒኖም ን18 መዓልታት ኣብ መርከብ ዝርከቡ 98 ስደተኛታት ዝቕበሎም ሃገራት ከም ዝሰኣኑ ኣብ እስጳኛ ዝመደበሩ ትካል ግብረ ሰናይ ኦፐን ኣርምስ ኣፍሊጡ። እቲ ትካል ኣብ ማእከላይ ባሕሪ ብዘዋፈራ መርከብ ዘድሓኖም ኤርትራውያን ዝርከብዎም ስደተኛታት ናብ ክልማይ ኢጣልያ ከይትጽጋዕ ተኸልኪላ ከም ዘላ ብምሕባር መንግስቲ ኢጣልያ ናብ እስጳኛ ክትምለስ እዩ ዝሓትት ዘሎ። እስጳኛ ብወገና ነቶም ስደተኛታት ከም ዘይተቐበል ኣፍሊጣ። ኣብ መርከብ ንልዕሊ 2 ሰሙን ጸኒሖም ዘለዉ ስደተኛታት ተስፋ ብምቑራጽ ገሊኦም እናዘለሉ ናብ ባሕሪ ኣትዉ ከም ዘለዉ እቲ ትካል ግብረ ሰናይ የመልክት። ን2 ሰሙን ኣብ መርከብ ጸንሑ 31 ቆልዑ ዘለዎም ልዕሊ 120 ስደተኛታት 6 ሃገራት ኤውሮጳ ክቕበሎም ከም ተሰማምዓ ቀዳማይ ሚኒስተር ኢጣልያ ቅድሚ ራብዕቲ መጥቃሱ ይዝከር። ኢጣልያ ነቶም ትሕቲ ዕድመ ቆልዑ ክትቅበሎም ከላ ነቶም ዝተረፉ ግና ናብ ካልእ ሃገራት ክጉዕዝያ ወሲና። ኣብዚ ዝሓለፈ 3 ቀነ
ካብ ገማግም ባሕሪ ሊብያ ካብ ዝተበገሳ ጀላቡ ዝድሓኑ ብዙሓት ኤርትራውያን ዝርከብዎም ኣስታት 500 ስደተኛታት ዝቕበሎም ሃገራት ሲኢኖም ኣብተን ዘድሓኖኦም መራኽብ ከም ዝርከቡ ክግለጽ ጸኒሑ ኣብ ዝሓለፈ ወርሒ ኣስታት 300 ስደተኛታት ጸዓነት ጃልባ ኣብ ማእከላይ ባሕሪ ምጥሓላ መብዛሕትኦም ኤርትራውያን ዝኾኑ 150 ሰባት ሞይቶም እዮም ድሕሪ ዝሓደጋ እዚ ሓያሎ ትካላት ግብረ ሰናይ መራኽብ ብምውፋር ህይወት ኣብ ምድሓን ተዋፊረን እኳ እንተለዋ ዝቕበሎም ሃገራት ኣብ ምርካብ ግና ከቢድ ብድሆ ገጢሞን ኣሎ ሊብያ ወገና ካብ ገማግም ባሕሪ ዝተበገሱ ልዕሊ 300 ስደተኛታት ኣብዚ ዝሓለፈ ሰሙን ከም ዝሓዘቶም ኣቐዲሙ ተገሊጹ እዩ ኣብ ስዊዘርላንድ ኣብ ዘን ዝሓለፋ 3 ወርሕ 3347 ሓተት ዕቑባ ከም ዝተመዝገቡ ንክፍሊ ኢሚግሬሽን ተሃገር ምጥቃስ ለኒውስ ሓቢሩ እዚ ብዝሕ እዚ ምስ ናይ ዝሓለፈ ዓመት ተመሳሳሊ ዋርሕ ክወዳደር እንከሎ ብ11 ሚእታዊት ይጎዲሉ ይኹን እምበር ሕጂ እውን ብዝሒ ኤርትራውያን ሓተት ዕቑባ ኣብቲ ሃገር ኣብ ቀዳማይ ደረጃ ይስራዕ ዜጋታት ኣፍጋኒስታንን ስሪላንካን ድማ ብብዝሖም ብቕደም ተኸተል ካልኣይን ሳልሳይን ደረጃታት ይሕዙ ኣብቲ ሃገር ልዕሊ 10,000 ስደተኛታት ጉዳዮም ውሳኔ ክወሃቦ ኣብ ትፅቢት ኣለዉ ኣብዚ ዝሓለፈ ወርሒ ሰነ ናይ 1470 ስደተኛታት ጉዳይ ክረአ እንከሎ 433 ሙሉእ ዕቑባ 333 ጊዜያዊ ዕቑባ እቶም ዝተረፉ 272 ድማ ጠቕላላ ዝተነጽግዮም ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሐሙስ ፍጻሜታት ሃገራዊት ጋንታ ኩዕሶ እግሪ ኤርትራ ትሕቲ 15 ዓመት ብ20 ነሓሰ ኣብ ስታድዮም ኣስመራ ምስ ሱዳን ኣብ ዘካየደቶ ናይ መጻረይ ናይ ሴካፋ ግጥም 6-0 ምዕዋታ ዝበዝሐ ዝተመዝገበ ሸቶ ተባሂሉ ሃገራዊ ክብረ ወሰን ሒዙ ሃገራዊት ጋንታ ኤርትራ ብ16 ነሓሰ ምስ ቡሩንዲ ዘካየደቶ ናይ መኽፈት ግጥም 2-1 እኳ እንተተሰዓረት ምስ ሱዳን ኣብ ዘካየደቶ ግጥም ግና ሞራል ተጻወትን ደገፍታን ዝኽሕስ ብቕዓትን ዓወትን ያንጸባሪቓ ሎሚ ሐሙስ 22 ነሓሰ ድማ ምሳ ንምድብ ትመርሕ ዘላ ኬንያ ወሳኒ ግጥም ክህልዋዮ ኤርትራ 5 ሃገራት ካብ ዝሓቆፈ ምድባ 3.5 ጸብለልታን ብምውህላል ኣብ ሳልሳይ ደረጃ ተሰሪዓ ክትርከብ እንከላ ኬንያ ድማ ብ7.7 ጸብለልታን ነቲ ምድብ ትመርሖላ ኣብ ናይ መኽፈት ግጥም ንኤርትራ 2-1 ዝሰዓረት ቡሩንዲ ብወገና ከም ናይ ኬንያ ተመሳሳሊ 7 ነጥቢ ከተዋህለል እኳ እንተኻኣለት ብ5 ጸብለልታ ተበሊጻ ካልኣይ ደረጃ ሒዛላ ኣብዚ ምድብ እዚ ዝርከባ ሶማልን ሱዳንን ነጥቢ ክዋህለላ ኣብ ርእሲ ዘይምኽኣለን ነፍሲ ወከፈን ብ4-10 ዕዳ ተሰኪመን ኣብ መበል 45 ደረጃታት ይርከባ ኣብ ሱዳን ሓንቲ ጓል ኣንስተይቲ ትርከቦም 11 ኣባላት ዝሓቆፈ ናይ መሰጋገሪ ጊዜያዊ ባይቶ ብወግዑ ቆይሞም ድሕሪ ምውዳቕ ስርዓት አልበሽር ኣብ ወርሒ ለካቲት ስልጣን ተረኪቡ ዝጸንሐ ኣቦ ወንበር ወተሃደራዊ ባይቶ ሱዳን ጀነራል ዓብዱልፈታሕ አልቡርሃን ኣቦ ወንበር ናይቲ ቆይሙ ዘሎ ናይ መሰጋገሪ ጊዜያዊ ባይቶ ኮይኑ ብረቡዕ 21 ነሓሰ ቃለ መሓላ ፈጺሙ ዶክተር ዓብደላ ሐምዶቕ ድማ ቀዳማይ ሚኒስትር ኮይኑ ምስ ዝተረፉ ኣባላት ባይቶ ቃለ መሓላ ፈጺሙሎ ሓደ ካብ ውባት ዲፕሎማስኛታት ሱዳን ዝኾነ ዶክተር ዓብደላ ሐምዶቕ ኣብ ሓያሎ ኣህጉራውን ዞባውን ውድባት ዘገልገለ ካብ ሲቪላዊ ወገን ዝተወከለ ኣባልቲ ጊዜያዊ ባይቶ እዩ ብመሰረት ተበፂሑ ዘሎ ስምዕ ጀነራል ዓብዱልፈታሕ አልቡርሃን ን21 ነዋርሕ ነቲ ጊዜያዊ መንግስቲ ብኣቦ ወንበርነት ድሕሪ ምምራሕ ናብ ሲቪላዊ ወገን ከረክቦ እዩ ዝዘረፈ 18 ዋርሕ ካብ ሲቪላዊ ወገን ዝተመርጸ ኣባል ነቲ መሰጋገር መንግስቲ ድሕሪ ምምራሕ ስልጣን ኣብ ሓፈሻዊ ምርጫ ሱዳን ንዝተዓወተ ዜጋት ሃገር ክሰጋገር እዩ ጀነራል ዓብዱልፈታሕ አልቡርሃን ጀነራል መሐመድ ሐምዳን ደጋሎ ማለት ሒሜቲ ጀነራል ያሲር ዓጣ ጀነራል ኢብራሂም ጃብርን ጀነራል ሸምሸዲን ቃባሽን ካብ ወገን ሰራዊት ዝተወከሉ 5 ኣባላት ቆይሙ ዘሎ ጊዜያዊ መሰጋገር ባይቶ ክኾኑ እንከለዉ ተቃውሞታት ካብ ዝወደቡ ሲቪካውያን ማሕበራትን ፖለቲካውያን ሰልፍታትን ዝተወከሉ 5 ኣባላት ድማ ሐሰን ሐመድ ኢድሪስ علي صدق تاور كافي عيشة موسى سعيد محمد عثمان حسن الطايشن راجا نيكولا عيسى عبد الماسح نيوم أزق زيهو بايتو أساد فرقي كابز بالسودان كابز وكل بز حزب دك أنسيو حنت قوالن سيد رايو حقيفو زلو أبرسيو حدا كابتوم 11 أولاد كيزيهو بايتو كاب امنت كريستنا كخون أكال نايتي سغتا مسلم مع مخانو تصابات سودان يحبرو مرحتي سومالين جبوتن نانصار قبر شبرا زكايدو زلو حبراو قالس كحيلو مخانم قليصم
እቶም መራሕቲ ነዝገለጹ ፕሬዚደንት ሶማል መሐመድ ዓብደላ ፋርማጆ ብ19 ነሓሰ ናብ ጅቡቲ ብዘካየዶ ወግዓዊ ናይ ስራሕ ምብጻሕ ምስ ጅቡታዊ መዘነኡ እስማዒል ዑመር ገለ ድሕሪ ዝገበርዎ ዝርርብ እዩ። መራሕቲ ሶማልን ጅቡትን ናብ ክልተኣውን ዞባውን ጉዳያት ብኣካል ተራኺቦም ክመያየጡ ኣብዘን ዝሓለፈ 12 ዋርሕ እዚ ንመበል ሳልሳይ እዩ። እዚ ከምዚ ኢሉ እንከሎ ናብ ሶማል ዝቐንዐት ወተሃደራዊት ነፋሪት ኢትዮጵያ ኣብ ደቡባዊ ክፋልቲ ሃገር ናብ እትርከብ ከተማ ኪስማዮ ከይትዓርፍ ከም ዝተኸልከለት ዝተፈላለዩ ምንጭታት ዜና ገሊፆም። እታ 9 ወተሃደራት ዝፀዓነት ነፋሪት ናብታ ከተማ ከይትዓልብ ዝተኸልከለትሉ ምኽንያት ብመንግስቲ ኬንያ ዝድገፍ ንምንጻል ዞባ ጁባላንድ ዝቖመ ርእሰ ምምሕዳር ናይታ ዞባ ስለዘየፍቀደላ ምዃኑ ተሓቢሩ። እታ ካብ ዞባ ጌዳ ክልል ሶማል ናይ ኢትዮጵያ ዝተበገሰት ነፋሪት ናብ ኪስማዮ ከይትዓልብ ድሕሪ ምኽልካላ ናብ ባይዶዋ ኣምሪሓ። ኬንያን ሶማልን ነዝሓለፈ ዓመት ኣብ ከቢድ ምስሓብን ወጥርን ከም ዝርከባ ይፍለጥ። ብሰንኪ እዚ ኬንያ ሓንሳ ኣምባሳደር ሶማል ክትሰጉግን ከላ ካልእ እዋን ድማ ካብ ሞቃዲሾ ናብ ኬንያ ዝካየድ ቀጥታዊ በረራታት ደው ኣቢላ እያ። ኣብዚ እዋን እዚ መንግስቲ ኬንያ ኣንጻር ፈደራላዊ መንግስቲ ደው ንዝበሉ ርእሰ ምምሕዳራትን ዘይሰመራ ዞባታትን ክድግፍ ይርአ ኣሎ። መንግስቲ ሶማል ነተን በብእዋኑ ተነፂለን ናይ ገዛ ርእሰን ምምሕዳራት ንምስራት ዝቃለሳ ዘለዋ ጁባላንድ ትርከበን ዞባታት ሃገር ንምጥርናፍ ጻዕርታት ምክያድ እዩ ዝርከብ። ኬንያን ሶማልን ብክልማይ ዘሳሓበን ዘሎ ጉዳያት እውን ገና ፍታሕ ኣይተረኽበሉን ዘሎ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ካብ ገማግም ባሕሪ ሊብያ ዝተበገሰት ጃልባ ኣብ ዝታለስቲ እዚ ብምጥሓላ ልዕሊ 100 ሰባት ሞይቶም ክኾኑ ከም ዝኽእሉ ተገሊጹ። ኣብ ማእከላይ ባሕሪ ህይወት ኣብ መድሓን ተዋፊሩ ዝርከብ ትካል ግብረሰናይ ሓካይም ብዘይዶብ ብትዊተር ኣብ ዘርግሑ መግለጺ ድሃይ ናይቶም ካብ ገማግም ባሕሪ ሊብያ ዝተበገሱ ልዕሊ 100 ሰባት ክርከብ ስለ ዘይከኣለ ጥሒሎም ዝብል መደምደምታ ከም ዘሎ ኣፍሊጡ። እዚ ሓደጋ ከም ዘጋጠመ ዝግለጽ ዘሎ ካብ ባሕሪ ዝደሓኑ ኤርትራውያን ዝርከብዎም 98 ሰባት ተቐበል ሃገር ምሳኖም ኣብታ ዘድሓነቶም መርከብ ን18 መዓልታት ኣብ ሰንፈላል ድሕሪ ምጽንሖም ኢጣልያ ናብ ላምፔዱሳ ክወርዱ ከም ዘፍቀደት ኣብ ዘፍለጠትሉ እዋን እዩ። ኣብ ዝሓለፈ ወርሒ መብዛሕትኦም ኤርትራውያን ዝኾኑ 300 ስደተኛታት ጻዕነት ጃልባ ኣብቲ ባሕሪ ብምጥሓላ ህይወት 150 ሰባት ከም ዝጠፍአ ኣይርስዕን። ኣብ ታሪክ ስዑድ ዓረብ ንመጀመርያ እዋኑ ደቂ ኣንስትዮ ብዘይመሰነይታ ደቂ ተባዕትዮ ናብ ወፃኢ ሃገራት ክገሸን ክፍሊ ፓስፖርት ሃገር መንገዲ ትዊተር ኣብ ዘርግሑ ሓበሬታ ካብ 21 ዓመት ዕድሜ ንላዕሊ ዘለዋ ደቂ ኣንስትዮ ካብ 3 ነሓሰ ሒዘን ፓስፖርት ከውፅኣ ኮነ በይነን ክገሻ ምጅማረን ኣፍሊጡ። ኣዝየን ብዙሓት ደቂ ኣንስትዮ ሃገር ብዘይመሰነይታ ደቂ ተባዕትዮ ፓስፖርት ብማሓዝን ናብ ወፃኢ ሃገራት ንምጋሽን ቅጥዕታት ኣብ ምምላእ ከም ዘለዋ እቲ ክፍሊ ኣረጋጊጹ። ንግስነት ስዑድ ዓረብ ኣብ ዝሓለፈ ወርሒ ኣብ ዘውፅኦ ኣዋጅ ደቂ ኣንስትዮ ከም ምዝገባ ውላድ መረጋግፂ ዕለተ ልደትን መርዓን ምውፃእ ፍትሕ ምሕታት ዝኣመሰሉ ጉዳያት ሲቪላዊ ምምሕዳር ብዘይመሰነይታ ደቂ ተባዕትዮ ክገብርኦ ከም ዝኽእላ ኣፍሊጡ እዩ። ካብ ሰሙን እዚ ኣትሒዙ ድማ እቲ ኣዋጅ ኣብ ግብሪ ይውዕል ኣሎ። እዚ ንደቂ ኣንስትዮ ተዛማዲ መሰረታዊ መሰላት ዝሕሉ ኣዋጅ ካብ ኣኽርርቲ ወገናት ሃገር ተቃውሞታት ገጢሞ ይርከብ። እቲ ሃገር ኣቐዲማ እውን ደቂ ኣንስትዮ መኪና ክዝውራ ዝፈቅድ ሓድሽ ኣዋጅ ኣብ ግብሪ ምውዓላ ኣይርስዕን። ብስም እስላማዊ ሕግታት ሸሪዓ መሰል ደቂ ኣንስትዮ ብምግሃዝ ምስ ቀዳሞት ሃገራት ዓለም እትስራዕ ስዑድ ዓረብ ብራእይ 2030 ዝፍለጥ ኣብ ፖለቲካዊ ቁጠባውን መሰላት ዜጋታትን ብዙሕ ለውጥታት ንምትእታው ጀሚራ ከም ዘለያ ትገልጽ። ካብ ሶማል ተፈልያ ናይ ገዛ ርሳ ምሕዳር መስሪታ ትርከብ ጁባላንድ ኣብ ዝተኻየደ ምርጫ ኣብ ስልጣን ዝጸንሐ ፕረዚደንት ኣሕመድ መሐመድ ማዶቤ ተዓዊቱ። ኣሕመድ ማዶቤ ካብ 2013 ኣትሒዙ ፕረዚደንት ናይታ ርእሰ ምምሕዳር እዩ። ብሓሙስ 22 ነሓሰ ኣብ ከተማ ኪስማዮ ኣብ ዝተኻየደ ምርጫ ካብ 74 መናብር 56 ብምርካብ ደጊሙ ከም ዝተዓወተ ተገሊጹ። ፈደራላዊ መንግስቲ ሶማል ጁባላንድ ሉዓላዊት ዞባ ሶማል ምዃና ብምጥቃስ እቲ ዝካየድ ምርጫታት ኣፍልጦ ከም ዘይሂቦ የጠንቀቕ። ከም ሶማሊላንድ፣ ፑንትላንድ፣ ጁባላንድ ዝኣመሰላ ዞባታት ሶማል ካብ 1990 ሒዘን በብእዋኑ ካብቲ ሃገርና ተነጸላ ናይ ገዛ ርሰን ምምሕዳራት ዘቖማየን። ኣብዚ ዝሓለፈ ቅንያት ናብ ሶማል ተበግሰት ወተሃደራዊት ነፋሪት ኢትዮጵያ ኣብ ኪስማዮ ከይተዓልብ መንግስቲ ናይቲ ርእሰ ምምሕዳር ከም ዝኸልከላ ይዝከር። ፕረዚደንት ርእሰ ምምሕዳር ጁባላንድ ኣሕመድ ማዶቤ ምስ ፈደራላዊ መንግስቲ ሶማል ኣብ ምፍጣር ዝርከብ መንግስቲ ኬንያ ጥቡቕ ዝምድና ከም ዘለዎ ይግለጽ። ሬድዮ ኤረና